ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ንሎሚ ሓሙስ 12 ግንቦት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣህጉራዊ መዓልቲ ጥዕና ቡቕሊ፣ ምክልኻል ቡቕሊ፣ ምክልኻል ህይወት ብዝብል ቴማ ተዘኪራ። ሎሚ ኣብ ዝተሰላሰለ ሻድሻይ መድረኽ ጂሮ ዲ ኢታልያ ቢንያም ግርማይ ራብዓይ ወጺኡ። ምጽንባር ፊንላንድ ናብ ኔቶ ንሃገሩ ጸጥታዊ ስግኣት ከም ዝፈጥር መንግስቲ ሩስያ ሓቢሩ። ልዕሊ ፍርቂ ካብ ህዝቢ ኣፍጋኒስታን ኣብ ከቢድ ጥሜት ወዲቑ ከም ዘሎ ተገሊጹ። ሰሜን ኮርያ ሰለስተ ናይ ማእከላይ ርሕቀት ባሊስቲክ ሚሳይላት ከም ዝፈተነት ተቓሊሑ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ ክልተ ካብ ሰምበል፣ ሓደ ድማ ካብ ገጀረት፣ ሓደ ካብ ቪላጅዮ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9,744 በጺሑ ኣሎ። 9,632 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ትሽዓተ ድማ ኣብ ሆስፒታል ተዓቒቦም ዘድሊ ክንክን ዝግበረሎም ዘሎ እዮም። ሚኒስትሪ ጥዕና፣ 12 ግንቦት 2022። 12 ግንቦት ኣህጉራዊ መዓልቲ ጥዕና ቡቕሊ፣ ምክልኻል ቡቕሊ፣ ምክልኻል ህይወት ብዝብል ቴማ ኣብ ቀጽሪ ማእከላይ ቤት ጽሕፈት ሚኒስትሪ ሕርሻ ተዘኪራ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዘስምዖ ቃል፣ መዓልቲ ጥዕና ቡቕሊ ዓለማዊ ንቕሓት ክብ ኣብ ምባል፣ ከምኡውን ምውጋድ ጥሜትን ድኽነትን፣ ምስሳን ስነ ህይወታዊ ብዙሕነትን ድንፍዐ ኣከባብን ኣድህቦ ከም ዝረኽቡ ኣብ ምግባር ደራኺ ተራ ከም ዘለዋ ገሊጹ። ቡቕሊ ምንጪ እነተንፍሶ ኣየርን ዝበዝሐ ክፋል መግብናን ምዃኑ ዝጠቐሰ ኣቶ ተኽለኣብ፣ ብመሰረት ጸብጻባት ዓለማዊ ውድብ መግብን ሕርሻን፣ ዓመታዊ ካብ ዝፈሪ ንመግቢ ዘገልግል ኣካል እቲ ኣስታት 40 ሚእታዊት ብባልዓትን ሕማማትን ከም ዝባኽን ብምሕባር፣ ኣብ ሃገርና እውን ብሰንኪ ባልዓትን ሕማማትን ዝባኽን ፍርያት ቡቕሊ ቀሊል እኳ እንተዘይኮነ፣ መንግስቲ ኣብ ምክልኻል ባልዓት ዕቱብ ስጉምትታት ከም ዝወስድ ኣብነት ብምጥቃስ ኣረዲኡ። ኣብ ሚኒስትሪ ሕርሻ ሓላፊ ጨንፈር ቁጽጽር ሃብቲ ቡቕሊ ኣቶ ስዒድ ኑረዲን ብወገኑ፣ ኣብ ሃገርና ኣብ ቡቕሊ ናይ ዝካየድ ንጥፈታት ጥንቃቐን ምክትታልን ብተንቀሳቓሲ ስእሊ ዝተሰነየ መብርሂ ኣቕሪቡ። 12 ግንቦት ኣህጉራዊ መዓልቲ ጥዕና ቡቕሊ ብደረጃ ዓለምን ሃገርናን ንመጀመርታ ግዜ እያ ተዘኪራ። ሎሚ ኣብ ዝተኻየደን 192 ኪሎ ሜተር ዝሸፈነን ሻድሻይ መድረኽ ጂሮ ዲ ኢታልያ ኣባል ቤልጂማዊት ክለብ ኢንተርማርሼ ኤርትራዊ ቢንያም ግርማይ ራብዓይ ወጺኡ። ኣብዚ ብዓወት ፈረንሳዊ ኣባል ክለብ ግሩፓማ FDJ ኣርኖድ ዴማር ብ5 ሰዓት። ጉጅለታት ህዝባዊ ግንባር ንዲሞክራስን ፍትሕን ኣብ ጀርመን ክተት ከም መድረኻዊ ግድነት ብዝብል ቴማ ብ7ን 8ን ግንቦት ኣብ ከተማ ማንሃይም ኣብ ዘቃንዐኦ ዓመታዊ ኣኼባ ኣብ መደባት ሃገራዊ መኸተ ዘትየን። ኣብዚ ካብ ዝተፈላለያ ከተማታት ጀርመን ዝተወከሉ ዝተሳተፍዎ ኣኼባ ፈጻሚ ጉዳያት ኤምባሲ ሃገር ኤርትራ ኣብ ጀርመን ኣቶ ዮሃንስ ወልዱ ኣብ ዝሃቦ መኽፈቲ ቃል፣ ወከልቲ ናይተን ጉጅለታት ብኣካል ተራኺቦም ዝገብርዎ ዘተ ኣብ ምድንፋዕ ሃገራዊ መደባት ብሓፈሻ፣ መደባት መኸተ ድማ ብፍላይ ልዑል ኣስተዋጽኦ ከም ዘለዎ ገሊጹ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ጸብጻብ ንጥፈታት ውዳቤታት ህግደፍ ኣብ ንኡስ ዞባ ጀርመንን ኤውሮጳን ኣብ ፖለቲካዊ፣ ውድባዊ፣ ቁጠባውን ማሕበራውን መዳያት ምስናይ ብድሆታቶም ድሕሪ ምቕራብ፣ ንምክልኻል ኮቪድን ኣንበጣን ብዛዕባ ዝተገብረ ወፈያታት ከምኡውን ናይ መጻኢ መደባት መብርሂ ሂቡ። ጠቕላሊ ቆንስል ሃገረ ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ድማ፣ ፖለቲካን ፖለቲካዊ ብቕዓትን ብዝብል ኣርእስቲ ኣብ ዝሃቦ ኣስተምህሮ፣ ፖለቲካዊ ብቕዓት ከይወነንካ ዝረጋገጽ ቁጠባዊ ይኹን ማሕበራዊ ምዕባለ ስለ ዘየለ፣ ኣብዚ መዳይ እዚ ብዕቱብ ክስራሕ ከም ዘለዎ ኣብሪሁ። ብዘይካዚ ኣብቲ ኣኼባ ጽማቕ ትሕዝቶ ናይቲ ኣብ ዝሓለፈ ወርሒ ሚያዝያ ኣብ ሮማ ኢጣልያ ዝተቓንዐ መበል 16 ዋዕላ መንእሰያት ህግደፍ ቀሪቡ። ኣብ መወዳእታ ተሳተፍቲ ዝጽበዮም ዘሎ ዓበይቲ ሃገራዊ ዕማማት ንምትግባር፣ ንኹሉ ተጻብኦታት ንምብዳህን ልምዓታውን ድሕነታውን መደባት ንምዕዋትን ዘለዎም ድልውነት ኣረጋጊጾም። ሚኒስትሪ ዕዮን ማሕበራዊ ድሕነትን ንዓይነ ስውራን ኣብ ምንቅስቓስን ምግልባጥ ጽሑፍ ናብ ድምጽን ዘገልግል ዘጠቓልል ንዋታዊ ሓገዝ ረኺቡ። ጋዜጠኛ እልልታ ሃብተማርያም ብመልክዕ ጸብጻብ ንዘዳለወቶ ትሕዝቶ ያሲን ሳልሕ ከቕርቦ እዩ። ሚኒስትሪ ዕዮን ማሕበራዊ ድሕነትን ኣብ ወጻኢ ካብ ዝነብሩ ዜጋታት ዝተላእከ ኣብ ዕለታዊ ምንቅስቓስን ንጥፈታትን ዓይነ ስውራን ዝሕግዝ ዓይነታዊ ደገፍ ረኺቡ። እቲ ኣብ ሰሜን ኣሜሪካ ካብ ዝርከብ ማሕበር ኤርትራውያን ጽሙማንን ዓይነ ስውራንን ዝተላእከ ሓገዝ፣ ተዓጻፍን ዘይዕጸፍን መራሒ ኣባትር፣ መጉልሒ መረጽየን፣ ከምኡውን ንጽሑፍ ናብ ድምጺ ዝቕይራ መሳርሒታትን ስፖርታዊ ናውትን ዘጠቓለለ እዩ። ትማሊ 11 ጉንበት ኣብ ዝተኻየደ ስነ ስርዓት፣ ወከልቲ ናይቲ ማሕበር ነቲ ንብረት ንዋና ዳይሬክተር ክፍሊ ምምሕዳርን ፋይናንስን ሚኒስትሪ ዕዮን ማሕበራዊ ድሕነትን ኣቶ ኣማሃ ኪዳነ ኣረኪቦምዎ። ምኽትል ኣቦ ወንበር ማሕበር ኤርትራውያን ጽሙማንን ዓይነ ስውራንን ኣብ ሰሜን ኣሜሪካ ኣቶ ኣርኣያ ኤፍሬም፣ ቀንዲ ዕላማ ማሕበር ሕብረተሰብ ኣብ ስንኩላን እወታዊ ኣረኣእያ ንኽህልዎ ምስራሕን ዓቕሚ ዘፍቅዶ ሓገዝ ምብርካትን ከም ዝኾነ ብምጥቃስ፣ እቲ ተገይሩ ዘሎ ዓይነታዊ ሓገዝ ምስቲ ብመንግስትን ካልኦት ወገናትን ዝግበር ተደሚሩ ኣብ ምቅላል ጸገማት ዓይነ ስውራት ኣበርክቶ ከም ዝህልዎ ገሊጹ። 350 መሪሕ በትሪ ማለት ተዓጻፋይ በትሪ ኮይኑ፣ መምስኡ ድማ ስፔር ዝኾነ እታ ጫፍ ኣጸቢቓ ስለ ትብላዕ ድሕሪ ቁሩብ ግዜ ንዕኡ ድትክእ ከኣ ስፔር ከኣ መምስ ጫፋ መጺኡ ኣሎ። ምስኡ ድማ እዚ ተዓጻፋይ በትሪ መምስ ቁመቱ መምስ ዕድመ ድኸይድ ማለት እዩ። ናይ 6 ፊት ኣሎ፣ ከከም ቁመትካ ማለት እዩ። ንዓይነ ስውራንሲ ኣጸቢቑ፣ ብሕልፊ ኣብ ትምህርቲ ደረጃ ንዘለዉ ኣጸቢቑ ድሕግዝ ቴክኖሎጂ ሓድሽ እዩ። ብዙሕ ከምኡታት ከም ዘድልያ ኤርትራ ንፈልጥ ማለት እዩ። ሕጂ እቲ ጎስጓስ ነቲ ስቲግማ ሰይርካ ጎስጓስ ጌርካ ኣብ ዝለዓለ ደረጃ ናይ ሕብረተሰብ መረዳእታ ብድሆ ክብ ኣቢልካ ምስ ገለጽካዮ ህዝብና ሓያል እዩ። ጸሓፊት ናይቲ ማሕበር ወይዘሮ ዮርዳኖስ ኣብርሃም ብግደኣ፣ ኣብዚ ምዕቡል ናይ ቴክኖሎጂ ዘመን ስንኩላን ማዕረ እቲ ካልእ ኣካል ሕብረተሰብ ከፍርዩ ከም ዝኽእሉ ብምእማን ነቲ ሓገዝ ከም ዘበርከትዎ ጠቒሳ፣ ኤርትራውያን ነበርቲ ሰሜን ኣሜሪካ ንዝገበሩሎም ምትሕብባር ኣመስጊና። ብፍላይ ኣብ ግዜ ምቑጣብ ክጠቕሞም ይኽእል እዩ። ሕጂ ኣብ ክንዲ ብሬል ሃሰስ ኢሎም ከንብቡ ዝሓድሩ ኣብቲ ኦድዮ ይሰምዕዎ፣ ኣብቲ ናይቲ ሴቭ ምስ ገበርዎ ኣብቲ መጽሓፍ ዝበልክዎ እዚ ካሜራ ምስ ኣልዓልክዮ ንዕኡ ደጋጊሞም ምስ ሰምዕዎ ብሓጺሩ የቃልለሎም ንግዜኦም። ኣብ መወዳእታ፣ ወከልቲ ናይቲ ማሕበር ኣብ ዓዲ ጓዕዳድ ኣብ ዝርከብ ትካል ሰብ ስርሖ መሓውር ዑደት ኣካይዶም። ኣብ ከተማ ከረን ጥሕሰት ሕግታት ትራፊክ፣ ገበናትን በደላትን ንምንካይ ዝዓለመ ኣስተምህሮ ንመንእሰያት ተምሃሮ ተዋሂቡ። እቲ ኣብ ቀዳማት 10 መዓልታት ናይ ወርሒ ግንቦት ኣብ ዝተፈላለያ ኣብያተ ትምህርቲ ዝተዋህበ ኣስተምህሮ፣ መንእሰያት ተምሃሮ ሳዕቤናት በደላት፣ ገበናትን ጥሕሰት ትራፊክን ብግቡእ ተገንዚቦም ኣብ ምክልኻሉ ብንቕሓት ንኽሳተፉ ዝዓለመ እዩ። መብዝሕትኦም ገበናት፣ በደላትን ጥሕሰት ሕጊ ትራፊክን ብትሕቲ ዕድመ ዝፍጸሙ ምዃኖም ዝሓበረ ኣዛዚ ቀዳማይ መደበር ፖሊስ ከረን ተለንተ እምናይ ዘውደ፣ ዝወሃብ ኣስተምህሮታት ዝምድና ህዝብን ፖሊስን ብምድልዳል ውሕስነት ዜጋታትን ንብረትን ንምዕቃብ ዝሕግዝ ስለ ዝኾነ፣ ኣብ ምስራጹ ተራ ኣብያተ ትምህርትን ስድራ ቤታትን ክዓዝዝ ጸዊዑ። ኣብ መወዳእታ ተለንተ እምናይ፣ ተምሃሮን መንእሰያትን ዕዉታትን ወነንቲ ብሩህ መጻእን ንኽኾኑ ሓሓሊፉ ካብ ዝረአ ንገበን ዝደፋፍእ ሓደገኛ ወልፍታት ተሓይቦም ኣብ ምቅላሱ ክዋስኡ ኣዘኻኺሩ። ዜና መስዋእቲ። ስነ ስርዓት ቀብሪ ስነ ጥበበኛ ስዒድ ኣንዋር ሳልሕ ሎሚ 12 ግንቦት ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ስነ ጥበበኛ ስዒድ ኣንዋር ብዝሓደሮ ሕማም ብ11 ግንቦት እዩ ኣብ መበል 38 ዓመት ዕድሚኡ ተሰዊኡ። ኣባል መበል 19 ዙርያ ሃገራዊ ኣገልግሎት ዝኾነ መንእሰይ ስዒድ ኣንዋር፣ ኣብ ከም ማጨሎን ንጣብ ዝኽሪ ዘመንን ዝርከበን ብኤሪ ቲቪ ዝተፈነዋ ተኸታተልቲ ፊልምታት ዝተዋስአን ህቡብነት ዘጥረየን ስነ ጥበበኛ እዩ። ስነ ጥበበኛ ስዒድ ኣንዋር ብዘይካዚ ኣብ ኣስታት 50 ንጽል ፊልምታት እውን ተዋሲኡ እዩ። ክቡራት ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ምጽንባር ፊንላንድ ናብ ኪዳን ሰሜን ኣትላንቲክ ኔቶ ንሃገሩ ጸጥታዊ ስግኣት ከም ዝፈጥር መንግስቲ ሩስያ ሎሚ 12 ግንቦት ሓቢሩ። መንግስቲ ሩስያ ነዚ ዝገለጸ፣ ፊንላንድ ኣብዚ ዓመት እዚ ናብቲ ኪዳን ንምጽንባር ትሸባሸብ ኣብ ዘላትሉ እዋን እዩ። ኣፈኛ መንግስቲ ሩስያ ዲሜትሪ ፔስኮቭ ብዛዕባ እቲ ኩነታት ኣብ ዝሃቦ መግለጺ፣ ምስፍሕፋሕ ኔቶ ንቅልውላው ኤውሮጳ መሊሱ ከም ዘጋድዶ ብምጥቃስ፣ ፊንላንድ ዘውጽኣቶ መደብ ዳግመ ግምት ክትገብረሉ ጸዊዑ ኣሎ። ነቲ ኩነታት ብዕቱብ ትከታተሎ ዘላ ሩስያ፣ ውጥን ፊንላንድ ኣብ ተግባር ምስ ዝውዕል ኣንጻሩ ዘቕንዐ ስጉምቲ ክትወስድ ከም ትግደድ ተንተንቲ ፖለቲካ ይእምቱ። ምስፍሕፋሕ ኔቶ ኣካል ናይቲ ንሩስያ ኣብ ወተሃደራዊ ከበባ ንምእታው ከካይድኦ ዝጸንሓ ውዲት ምዃኑ እዮም ሰብ መዚ ሩስያ ዝወቕሱ። ሩስያ ወራር ሃገራት ምዕራብ ብቐንዱ ድማ ናይ ኔቶ ንምግታእ ኣብ ልዕሊ ዩክሬን ወተሃደራዊ ስርሒት ከተካይድ ከም ተገደደት ኣቐዲማ ምሕባራ ይዝከር። ልዕሊ ፍርቂ ካብ ህዝቢ ኣፍጋኒስታን ኣብ ከቢድ ጥሜት ወዲቑ ከም ዘሎ ጸብጻባት ውድብ ሕቡራት ሃገራት ኣነጺሮም። ብመሰረት እቲ ጸብጻባት ብውሕዱ 20 ሚልዮን ህዝቢ እታ ሃገር ህጹጽ ረድኤት ይጽበ ከም ዘሎ ተፈሊጡ። ሕቡራት ሃገራት ነቶም ግዳያት ቅልጡፍ ሓገዝ ምስ ዘይግበር ኣብዚ ዓመት እዚ ኣብታ ሃገር ሰብኣዊ ቅልውላው ክስዕብ ከም ዝኽእል ኣጠንቂቑ ኣሎ። ቀንዲ ጠንቂ ናይቲ ተርእዮ ን20 ዓመታት ኣብ ኣፍጋኒስታን ዝተኻየደ ግዳማዊ ወተሃደራዊ ምትእትታው ዘስዓቦ ጸጥታዊ ወጥሪ ምዃኑ እዩ ዝግለጽ። ንኣፍጋኒስታን ዘመሓድር ዘሎ ጣሊባን ነቲ ጸገም ንምቅላል ኣሜሪካ ብዘይሕጋዊ መንገዲ ኣደስኪላቶ ዘላ 9 ቢልዮን ዶላር ገንዘብ ኣፍጋኒስታን ክትለቆ ብተደጋጋሚ ክጽውዕ እኳ እንተጸንሐ እወታዊ ምላሽ ክረክብ ኣይከኣለን። ፕሬዚደንት ኣሜሪካ ጆ ባይደን ፍርቂ እቲ ደስኪሉ ዘሎ ገንዘብ ንግዳያት ናይቲ ኣብ 2001 ኣብ ከተማ ኒውዮርክ ዝተኻየደ ሽበራዊ መጥቃዕቲ ካሕሳ ከም ዝኽፈል ድሕሪ ምግላጹ ካብ ሓያሎ ወገናት ተቓውሞ ከም ዝገጠሞ ይዝከር። ኣሜሪካ ካብ 2001 ኣብ ኣፍጋኒስታን ብዘካየደቶ ወተሃደራዊ ምትእትታው እታ ኤስያዊት ሃገር ብቐሊሉ ክትወጽኦ ኣብ ዘይትኽእል ጸጥታዊ ቅልውላው ከም ተሸመት ጸብጻባት የረድኡ። ሰሜን ኮርያ ሎሚ 12 ግንቦት ሰለስተ ናይ ማእከላይ ርሕቀት ባሊስቲክ ሚሳይላት ከም ዝፈተነት ደቡብ ኮርያን ጃፓንን ከሲሰን። እቲ ሚሳይላት ኣብ ወሰናስን ምብራቓዊ ማያዊ ግዝኣት ሰሜን ኮርያ ከም ተፈንጀረ ሚኒስትሪ ምክልኻል ደቡብ ኮርያ ሓቢሩ። ይኹን እምበር ሰሜን ኮርያ ነዚ ሓድሽ ፈተነታት ኣመልኪታ ዝሃበቶ ወግዓዊ መግለጺ ዛጊት የለን። ሰሜን ኮርያ ኣብ ምጅማር ናይዚ ሰሙን እዚ ክልተ ፈተነታት ባሊስቲክ ሚሳይላት ከም ዘካየደት እውን ይዝከር። እዚ ከምዚ ኢሉ እንከሎ፣ ባይቶ ጸጥታ ሕቡራት ሃገራት ብጉዳይ ሰሜን ኮርያ ትማሊ 11 ግንቦት ኣብ ዘካየዶ ኣኼባ፣ ኣሜሪካ ኣብ ልዕሊ እታ ሃገር ተወሳኺ እገዳታት ክውሰን ንዘቕረበቶ ሕቶ ሩስያን ቻይናን ተቓዊመንኦ። ኣብቲ ብጠለብ ኣሜሪካ ዝተኻየደ ኣኼባ፣ ኣምባሳደር ኣሜሪካ ኣብ ሕቡራት ሃገራት ሊንዳ ቶማስ ግሪንፊልድ፣ ሰሜን ኮርያ ተወሳኺ ፈተነ ኒውክሌሳዊ ኣጽዋር ንምክያድ ምድላዋታ ኣጻፊፋ ከም ዘላ ብምግላጽ፣ ነዚ ንምግታእ ተወሳኺ እገዳታት ብምውሳን ጸቕጢ ምግባር ከም ዘድሊ ሓቢራ። ወከልቲ ሩስያን ቻይናን በብወገኖም ኣብ ዝሃብዎ መግለጺ፣ እገዳን ጸቕጥን ነቲ ጉዳይ ብምትሕልላኽ ንዘሎ ምትፍናን ካብ ምብኣስ ሓሊፉ መፍትሒ ክኸውን ከም ዘይክእል ብምንጻር ንሕቶ ኣሜሪካ ነጺጎሞ። ቻይናን ሩስያን ኣብ ልዕሊ ሰሜን ኮርያ ዝጸንዐ እገዳታት ኣብ ልዕሊ ህዝቢ ዘውርዶ ማሕበራዊ ቁጠባዊ ሃስያ ስለ ዝዓቢ ክለዓል እየን ዝጠልባ ዘለዋ። ኣምባሳደር ቻይና ኣብ ሕቡራት ሃገራት ዣንግ ጁን ኣብ ዝሃቦ መግለጺ፣ ኣሜሪካ ብቻይናን ካልኦት ኣባል ባይቶ ጸጥታን ንዝቐርብ ዘሎ ሓሳባት ጸማም እዝኒ ብምሃብ ንእገዳ ከም መፍትሒ ጥራይ ክትጥምቶ ተቐባልነት ከም ዘይብሉ ገሊጹ። ሰሜን ኮርያ ተካይዶ ዘላ ተኸታታሊ ፈተነታት ባሊስቲካዊ ሚሳይላት ኣብ ልዕሊ እተን ከም ቀንዲ ተጻረርታ እትገልጸን ደቡብ ኮርያ፣ ጃፓንን ኣሜሪካን ጸቕጢ ፈጢሩ ከም ዘሎ እዩ ዝሕበር። ኒውክሌሳዊ ቅልውላው ሰሜን ኮርያ ንምብዳህ ኣብ 2018 ኣብ መንጎ መራሕቲ ኣሜሪካን ሰሜን ኮርያን፣ ይቕሬታ፣ ኒውክሌሳዊ ንጥፈታት ሰሜን ኮርያ ንምህዳእ ኣብ 2018 ኣብ መንጎ መራሕቲ ኣሜሪካን ሰሜን ኮርያን ዝተበገሰ ዲፕሎማስያዊ ጻዕሪ ዝጥቀስ ፍረ ከም ዘየምጽአ ይዝከር። ኣልጀርያን ሩስያን 60 ዓመት ኣቑጺሩ ዘሎ ቁጠባውን ዲፕሎማስያውን ዝምድነን ንምድንፋዕ ክሰርሓ ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ ሚኒስትሪ ጉዳያት ሩስያ ሰርጌ ላቭሮቭ ብ10ን 11ን ግንቦት ኣብ ከተማ ኣልጀርስ ምስ ፕሬዚደንት ዓብደል ማጅድ ታቡንን ካልኦት ላዕለዎት ሰብ መዚ እታ ሃገርን ኣብ ዘካየዶ ርክብ እዩ። ኩለመዳያዊ ዝምድና ክልቲኣን ሃገራት ብዘላቕነት ንምምዕባሉ ዝውሰድ ስጉምትታት ክሕይል መሰረታዊ ምርድዳእ ከም ተገብረ ኣብ ዝተዋህበ ሓበራዊ ጋዜጣዊ መግለጺ ተሓቢሩ። ሚኒስተር ላቭሮቭ ኣብ ዝሃቦ ጋዜጣዊ መግለጺ፣ ኣልጀርያ ኣብ ጉዳይ ኲናት ዩክሬን ንመትከላት ኣህጉራዊ ውድባዊ ውዕላት ዘኽብር ሚዛናውን ቅኑዕን መርገጺ ምኽታላ ሃገሩ ልዑል ሚዛን ከም ትህቦ ኣፍሊጡ። ኣብ ፓኪስታን ካብ ትማሊ 11 ግንቦት ዝተኸስተ ማዕበላዊ ዋዒ ንዕለታዊ ማሕበረ ቁጠባዊ ንጥፈታት ዜጋታት ብኣሉታ ጸልይዎ ከም ዘሎ ተገሊጹ። እቲ ልዕሊ 42 ዲግሪ ሴንቲግሬድ ዋዒ ዝዓብለሎ ኩነታት ኣየር ክሳብ ዝመጽእ 17 ግንቦት ክቕጽል ምዃኑ ዝእምት ትንቢት ኩነታት ኣየር ከም ዘሎ ሃገራዊ ማእከል ምክትታል ሜትሮሎጂ ፓኪስታን ሓቢሩ። በቲ ሕማቕ ኩነታት ኣየር ልዕሊ 1 ቢልዮን ዜጋታት ጸፍዒ ዋዒ ንዝጠንቁ ጥዕናዊ ጸገማት ተቓሊዖም ከም ዘለዉ ድማ ተገሊጹ። ፓኪስታን ንፈለማ እዋን ኣብ ታሪኻ ብዘይተርእዮ ወቕቲ ጽድያ ካብ ክራማት ናብ ሓጋይ ከም ተሰጋገረት ዝሓበረ መንግስቲ ፓኪስታን፣ ዜጋታት ኣብዚ ሕማቅ ኩነታት ኣየር ተኸሲቱሉ ዘሎ እዋን ኣብ ምንቅስቓሳቶም ጥንቃቐ ከዘውትሩ ጸዊዑ። ኣብ ኢስላማባድ፣ ላሆርን ካራችን ዝርከበን ዓበይቲ ከተማታት እቲ ልዑል ሙቐት ዝዓብለሎ ኩነታት ኣየር ዝጠንቁ ሕጽረት ቀረብ ማይን ምቁራጽ ሓይሊ ኤሌክትሪክን ኣጋጢሙ ከም ዘሎ ተገሊጹ። ናይ ሎሚ ዓመት ወርሓት መጋቢትን ሚያዝያን ኣብ ታሪኽ ፓኪስታን እተን ዝወዓያ ወርሓት ምዃነን ጸብጻባት ሜትሮሎጂ እታ ሃገር ይገልጹ። ኣብ ጎረባብቲ ሃገር ህንዲ ካብ ዝሓለፈ ሳልስቲ ጀሚሩ ተመሳሳሊ ማዕበል ኣዋዒ ተኸሲቱ ከም ዘሎ ጸብጻባት ይገልጹ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣህጉራዊ መዓልቲ ጥዕና ቡቕሊ፣ ምክልኻል ቡቕሊ፣ ምክልኻል ህይወት ብዝብል ቴማ ተዘኪራ። ሎሚ ኣብ ዝተሰላሰለ ሻድሻይ መድረኽ ጂሮ ዲ ኢታልያ ቢንያም ግርማይ ራብዓይ ወጺኡ። ምጽንባር ፊንላንድ ናብ ኔቶ ንሃገሩ ጸጥታዊ ስግኣት ከም ዝፈጥር መንግስቲ ሩስያ ሓቢሩ። ልዕሊ ፍርቂ ካብ ህዝቢ ኣፍጋኒስታን ኣብ ከቢድ ጥሜት ወዲቑ ከም ዘሎ ተገሊጹ። ዜና ተፈጺሙ። ብሩኽ ለይቲ።